ንሳ ደኣ እሞ ሓፍቱ ንኣሮን ዓርከይ እንድያ። ኣጋጣሚ ከኣ ኣሮን ሰብ ክረክብ ኢሉ ምስ ወጸ ሽዑ ኢኺ ንስኺ መጺኺ። ሽዑ ኢኺ እኮ ረኺብኪ። ሕጂ እንታይ ትቕሸን ዲኻ ዘለኻ? ሜሉ! ሜሉ! ዋ ትኽፈትዮ! ዋ ሜሉ! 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 መን እዩ እዚ ማዕጾ ከምዚ ገይሩ ኳሕኳሕ? ሜሉ! ኣታ ክትዛረበሉ ኣዝዩ ዘሕንኽን ዘሕፍርን እዩ። ምስ ሜሉ እኮ ኣብ ገዛ ክብዕል ጸኒሕኒ። ምስ መን ኣታ? ምስታ ኣፍቃሪትካ? ወዲ መሓሪ፣ እንታይ ኢኻ ትገብር ዘለኻ? እስከ በጃኻ ዘይኮነ ነገር ኣይትግበር። እገርመኪ እዩ፣ ንኣፍቃሪ ሓፍቱን መሓዛኣ ንሓፍቱን ኣብዚኣ ብመስተ ኣስኪሩ ከም ዝሰዓዓሙ ገይሩ ንሓፍቱ በዚኣ መስትያት ኣምጺኡ ኣርእይዋ ብለኪ፣ ጓል ተልዕሎን ተንብሮን ጠፊእዋ ዓቢዳ። ኣይ፣ ከምኡ ኸኣ ኣባሎታ። እንታይ ተገበርና ደኣ እሞ ሓይሽ? ዝኾነ ዓርኪ ወይ ሰብኣይ ኣለዋ ዶ? እወ ኣለዋ፣ ግን ኣብዚ ዓዲ ኣይኮነን ዝቕመጥ። ጽቡቕ። ከመይ እዩ ሰብኣያ? እወ፣ ኣታ ኣሪ ሓወይ፣ እሱ ደኣ ማክዳ ወይ ሞት ምስ በለ እዩ በቃ። ብጣዕሚ እዩ ዘፍቅራ። ወርሒ ወርሒ ኸኣ ትደልዮ ነገር እዩ ዝሰደላ። ብሕማቕ ዳ ኣይትሕሰብዮ እምበር ሶልየ፣ ምስኡ ዘይነባእሳ ከመይ ይመስለኪ? ጽቡቕ። ንሱ ኸኣ ምስ ዘይትኾኖ ጓል ይኸይድ ከም ዘሎ ይርድኦ። ንዕኡ ኣቐሚጣ ፈቖድኡ ትዘልል ከም ዘላ ኸኣ ጽቡቕ ገይሩ ይፈልጥ። ጽቡቕ፣ ከምኡ ንግበር። ግን ሶሊ ሽኮር፣ ንእግረ መንገድኺ ነባእሶም ዘይኮና ንዕኡ ነገላግሎ ከም ዘለና ክርድኣኪ ክኽእል ኣለዎ። እወ፣ ምብኣስ ደኣ ምሕሳው፣ ንሰብ ዘይናቱ ምሃብ ማለት እዩ። ኣሪ ሓወይ፣ ነዚኣ ግን እኮ ናታ ኢና ንህባ ዘለና። ዝወሰኽናላ ነገር የለን። ብወግዒ ተፈለጦ ኸኣ ወላ ሓንቲ ጸገም የብሉን። ጽቡቕ። ስለዚ እዛ ጉዳይ ናባኺ ገዲፈያ ኣለኹ። እዋይ፣ ኣሮን ሓወይ ቅሰን። ካብ ሎማዓንቲ ወላ ሓንቲ ፈዘዝ ዝብለላ የብለይ። እሞ ኣነ ክኸይድ ሶሊ ሽኮር፣ ክገድፈኪ። ውይ፣ ኣታ ኣሮን ሓወይ፣ ወላ ሓንቲ ነገር ከይለኸፍካ ክትከይድ? ኖ፣ ደሓን፣ ካልእ መዓልቲ ገዛና እንዲ። ክኸይድ ሶሊ። ቻው በል። በቃ፣ ቻው። ሰላም። ቻው። ቻው። ዝኾነ ተሎ ክድውለልኪ እየ ቅልጥፍ ኢለ። ሓራይ ደውለለይ ኣሮን። ሰዓረ! ኣቤት! ኣታ እንታይ ኢኻ ውሽጢ ተሸኪዕካ? ናብ ባርካ ዝኣቱን ዝወፅን ኣይትርእን በቃ። ኣለኹ እንዶ ተወልዱ መሓሪ ሓወይ። እዚ ቢራ እኮ እያ ናብ ፍሪጅ ክመልእ ጸኒሐሲ። እዋይ፣ ሕራይ። ከመይ ከ ቀኒኻ? ኣለና መቸም። ኣብኡ። እንታይ ደኣ? መቸም እናበልካ እዩ እዚ እዋን እንታይ ደኣ ኣብ ክሳራን ገለን ሸሚሙና ኣሎ ተካል እዋን። እንታይ ይበሃል? ስማዕ እንዶ ወዲ መሓሪ ሓወይ፣ ምስ ኣሮንስ ተዓሪቕኩም ዶ? ሽሙ ይተልዕለለይ እስከ ነዚ ወዲ ኔቦል። ኢዳ፣ ክሳብ ሕጂ ተዓረቕኩም እንዶ? ንስኻ ምዕራቕ ትብል ኣለኻ፣ ንሱ ኸኣ ካልእ ሓስብ። እንታይ እሞ ክሓስብ ኢልካዮ ኢኻ ካብ ምትዕራቕ ሓሊፉ? ከም ኣመሉ ሕማቕ ክሓስብ ተኾይኑ ኸኣ ኣብ ልዕሊ ካልኦት እምበር ኣብ ልዕሌናስ ኣይሓስብን እዩ። ኣየ ሰዓረ ጻዕዳ ልቡ። ንሱስ በል ንዓይን ንዓኻን ከእስር እዩ ላዕልን ታሕትን ዝብል ዘሎ። እንታይ? እንታይ ጌርና? እንታይ ጌረ ኣነ ደኣ እሞ ከእስረኒ ደኣ? ምሳኻ ዶ ኣይኮነን ባእሱ? ንሱ ደኣ በቲ ሓደ ግዜ ኣብ ድራፍት መድሃኒት ኣእቲና ዘስተናዮ ናባና ኣልጊቡ ከእስረና እዩ ዝሓስብ ዘሎ። እሞ ኣታ ወዲ መሓሪ ደይ ባዕሉ እዩ እኮ እሞ ንሱ እኮ እዩ ግበሩ ኢሉና። ደይ ባዕሉስ ክእሰር እኮ እዩ። ኣታ ግደፎ ሱስ ኣይእሰርን እዩ። እቲ ካብ ደገ ዝመጽእ ዓርኩ እንድዩ ብገንዘብ ዝሕግዞ ዘሎ። እዋይ ሰዓረ፣ ሓንቲ መዓልቲ ከይሰዓርኩ ክዓርብ እየ ካብዛ ምድሪ ዓለም። ኣጆኻ እታ ሰዓረ ዓርከይ፣ ሰብኣይ እንደ ኮንካ ገጥ በል ሰብኣይ ኩን። ዋእ። ከመይ ገይረ፣ ከመይ ገይረ እታ ወዲ መሓሪ? ናብ ሰዓረ ዝመጸስ ኩሉ ዕረ ባኾ እዩ። ዋይ ኣነ፣ ዋይ፣ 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 ዋይ ሰዓረ፣ ዋይ ሰዓረ። ኣታ ሰዓረ፣ ኣቤት። በጃኻ ዋይ ዋይ ይጽናሓልካ፣ ዝኾነ ነገር ክንገብር ኣለና። እንታይ እሞ ዝግበር ኣሎ እታ ወዲ መሓሪ? እንታይ እዩ ዝግበሮ እስኪ? እንታይ ዝግበር ኣሎ? እዋይ ኣነ፣ እዋይ፣ ዋይ ባሬ፣ ዋይ፣ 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 ዋይ ኣነ፣ ዋይ ኣነ ሰዓረ። ሰዓረ፣ ዋይ ዋይ ይጽናሓልካ፣ ዝኾነ ነገር ክንገብር ኣለና። እሞ ገለ መፍትሒ ምጻእ እታ ወዲ መሓሪ። እምበር ኣነስ ትጽልምተኒ እያ ዘላ፣ ግብ እዩ ዝብለኒ ዘሎ ምድረ ሰማይ ብቐትሩ። እሞ ኣነ እንታይ ሓሲበ መስለካ? ሓራይ ጽቡቕ። እንታይ ሓሲብካ? እቲ ካብ ደገ ዝመጽእ ዓርኩ እንድዩ ከምዚ ዝገብር ዘሎ። ንዑ ብዘይፍለጥ መገዲ ዘይንውግኖ። ናበይ ኢና እሞ ክንውግኖ? ኣታ ነቃብጾ፣ ዋእ፣ እንታይ? እውይ፣ እቲ ንወጉን ንቕተሎ ድዩ ዝኾን ዘሎ? ዋይ። እወ፣ ከመይ እዚ ቅዱስ ሓሳብ ከመይ ረኺብካዮ ሳዕሪ ዓርከይ? በስመ ኣብ፣ ኣታ ወዲ መሓሪ፣ ሰብ ምቕታል ቅዱስ ተግባር ኮይኑስ፣ በል ትም በል ትም በል። ኣነስ ሰሚዐካ ኣለኹ፣ ፈጣሪ ከይሰምዐካ ትም በል። ትም በል ወዲ መሓሪ ሓወይ። ኣንታ ከመይ ረኺብካዮ እንዶ ንገረኒ። ካብ ምእሳር ነምልጠሉ ሜላ ክንዲ ተምጽእሲ መሊስና ናብ ገበን ክንቆማጣዕ። እቲ መስርሕ ብፍጹም ከም ዘይንፍለጥ ክንገብሮ ኣለና። ንዕኡ እንድሕር ኣሊናዮ፣ ንኣሮን ከነወግኖ ወላ ሓደ ጸገም የብልና። ኣታ ወዲ ደሓን ዲኻ ሎሚ መዓልቲ? ናይ ሓደ ዘይከኣልናስ ካልኣይ ከኣ ክንውስኽ? እታ ሓንቲ ፍታሕ እዛ ክብለካ ዝጸናሕኩ። እዚኣ እንድሕር ጌርና ብሰላም ክንነብር ኢና ሳዕሪ ዓርከይ። እዚኣ እንተዘይጌርና ግን ብውሕዱ 15 ዓመት ኣብ ሸላ ኣለና። እንታይ ዝገበርናዮ ኣሎ ድዩ ደኣ 15 ዓመት ክንእሰር? ምኽንያቱ እቲ ኣብ መስተ ዘእተናሎም መድሃኒት ቀስ ብቐስ ክቐትሎም ይኽእል እዩ። ክቐትሎም? ዋ። ስለዚ ህይወት ከም ዘሕለፍና እዩ ክሕሰብ ማለት? እወ። ስለዚ መጀመርያ ነቲ ወዲ ብድሕሪኡ ንኣሮን ከነቃብጾ ኣለና። ኮስዱ ዝዓድ። ሕራይ ከምኡ ተኾይኑ ደኣ። በል ሕጂ ብኸመይ ከም ንኣልዮም ኩሉ ዘድሊ ወጻኢታት ባዕለይ ክዳልወልካ እየ። ሕራይ፣ ሕራይ፣ ሕራይ ወዲ መሓሪ ሓወይ፣ ጥራይ ዘይንፍለጠሉ ክኸውን ኣለዎ። ኣታ ወዲ ተጠንቀቕ ግን፣ ብዝኾነ ይኹን ምኽንያት ሰብ ክፈልጥ የብሉን። ዓሻ ዶ ጌርካኒ ኢኻ? ቅሰን ጥራይ ኣጆኻ። ቅሰን። ብጩቕ ኣይብልኒ ኣጆኻ። ኣታ ወዲ ሃተፍተፍ ከይትብል ዘረባ ዘረባ ምጽኦ ከይትነግሮ። ብጩቕ፣ ብጩቕ ኣይብልኒ። ቅሰን፣ ቅሰን ወዲ መሓሪ ሓወይ። ኣበል። ቻው ሰዓር። ቻው። ቻው ወዲ መሓሪ ሓወይ። ደይ ሓደ ንስኻ እየ ሒዘ ዘለኹ ኣብዚኣ ብሩኽ። እዚ እከይሲ እምበኣር ከማ ሓሲቡ። ወይ ሰዓር፣ ንብር ኔረስ ናብ እስር ቤተይ። ወዲ መሓሪ ደኣ ዝገበረ ገይሩ ደኣ ክወፅእ ኣለዎ ካብዛ ጉዳይ እምበር። ክወፅኣኒ እዩ እሱ። ዕድመ ንወዲ መሓሪ። ዋላ ዶ ሞይቱ መውት ኮይኑ። መን? እቶ። ሶሊ። ከመይ ቀኒ? ደሓን ዶ? ናብዚ ጠምቲ ሕጂ ከይተገደሰና። ሶላና፣ ምሳይ ጽቡቕ የለኺ፣ እንታይ ድየ በዲለኪ? ኣይደሓንክን ዲኺ? ደሓን እየ። ደሓንሲ ኣይኮንክን። ከምዚ ኣይኮናን እኮ ነይርና። ማክዳ፣ ዘምጻኪ እሱ ተኾይኑ ግደፍኒ ክዓርፍ። ካልእ ተኾይኑ ኸኣ ናብ ዘምጻኪ እተዊ። ሕራይ በሊ ጽቡቕ። ናብ ዘምጻኒ ክኣቱ። ይሕሸኪ። ቅድሚ ገለ እዋናት ኣሮን ቆጺርኪ ኣብ ሓደ ባር ነይርኪ ዶ ሓቀይ? መልስለይ እባ፣ እንታይ ደኣ ትጥምትኒ? እዋ። ሽዑ መዓልቲ ንስኺ ብዘይትርእዮ መንገዲ ምስ ካልእ ወዲ ሽጋራ ሒዝኪ እዮብ ከም ዝርእየኪ ገይሩ እዩ። ኣሮን ጥዑይ ሰብ ከይመስለኪ። ማክዳ፣ እስከ ስቕ በሊ። ስቕ ኢለ ተሰማዕኩኽስ ልቢ ዘይብለይ ጌርካ ኣይትሕሰብኒ፣ ሕራይ? ሶላ፣ ኣነ ከምኡ ኣይሓሰብኩኽን። ግን ኣሮን ንእዮብ ከልቢ ምዃንኪ እዩ ነጊርዎ። መሊሱ ኸኣ ኣብ ባር ምስ ሓደ ወዲ ሽጋራ ሒዝኪ ርእይዎ። እዮብ ከኣ ኣሚንዎ። ደሓን መዓረይ። እዮብ መዓስ ተቐይሩ፣ ስለምንታይ ተቐይሩ፣ ንዓይ ዝጠፍኣኒ ኣይኮነን። ሕራይ ጽቡቕ። በልቲ ምኽንያት ትፈልጥዮ ተኾንኪ ንገርኒ። ግዜኡ ኣይኮነን። ኣሮን ግን ከምዚ ትብልዮ ዘለኺ ሰብ ኣይኮነን። ሕራይ? ከመይ ዓይነት ሰብ ደኣ ጓለይ? እዋእ፣ ማክዳ፣ መሓርኒ እንዶ። ጻድቅ ትመስሊ ኢልኪ ስቕ ኢልኪ ሰብ ኣይተጸልሚ። ሶልያና፣ ኣነ ከምኡ ዓይነት ሰብ ኣይኮንኩን። ኣጸቢቕኪ ንስኺ ትፈልጥኒ ኢኺ። እቲ ኣነ ዝፈልጣ ማክዳ ነዊሕ ገይረ ኣለኹ ደሃያ ካብ ዝጠፍኣኒ። ኣበይ ከም ዘላ እውን ኣይፈልጥን እየ። ሶልያና ኣይትሓጭለይ። ንዓይ ዝለዋወጥ ጠባይ የብለይን። ንዘለኣለም ዘይትልወጥ ማክዳ ኢኺ ትፈልጢ። ደሓን ንሱስ ቀስ ኢልና ክንሪኦ ኢና። ንሪኦ እወ። ዝተጎዝጎዝክዮ ዃና ምስ ጠለመኪ ግን ብሕፍረት መሰረትኪ ከይትስእኒ ደኣ። ደሓን ጓለይ፣ መን እዩ ኣብ ድልዱል መሰረት ዘሎ፣ መን እዩ ኣብ ኳና ዘሎ ቀስ ኢልና ክንሪኦ ኢና። ንሪኦ እወ። ምስቲ ዃና ውሽጥኺ ከይፈርስ እየ ዝፈርሖ ዘለኹ። ንነብስኺ ፍርሕላ ዝሓፍተይ። ደሓን ደሓን ሶሌ። ንኹነታትክን ክውንነትክን ኣነ ጓና ኣይኮንኩን። ኩነታትኪ ክትፈልጢ ተደሊኺ ግን ነቲ ዋና ባር ኬድኪ ሕተትዮ። እዋ፣ ኣንቲ ሓፍተይ፣ ንሃተውተው ዝኸውን ግዜ የብለይን። ተወዲእኺ ግን ማዕጾ በየን ከም ዘሎ ዝጠፍኣኪ ይመስለኒ። ደሓን ክወጸልኪ እየ። ምሕረት ግን ኣውርድ። እንታይ ኣሚና እያ እዛ ጓል ክንድዚ ኮንፊደንስ? ዋ፣ ሓቃ ዶ ትኸውን? ከመይ ኢላ እያ ሽጋራ ከም ዝሓዝኩ ክትፈልጥ ትኽእል? ድሪም ፊክስ። ድሪም ፊክስ ብዘይ ዝኾነ ሓገዝ ናይ መሻጢት ኣብ ገዛኽን ኮንክን ጸጉርኽን ባዕልኽን ከተጸብቓ ትደልያ ዶ? ጸጉርኻ ከይተቖራረጸ ድሪም ፊክስ ከምቲ ትደልዮ ጌርካ ክትምሽጠሉ ዘኽእል ኣብ ብዙሓት ደቂ ኣንስትዮ ተፈቲኑ ውጽኢት ዝተረኽቦ ድሪም ፊክስ ዝኾነ ጉድኣት ዘይብሉ ድሪም ፊክስ ከም ዘሎ ትፈልጣ ዶ? ነዛ ትርእያ ዘለኽን ንብረት ኣብ ድኳናት ኣፍሮ ሾፕ ወይ ትካላት ጂቲ ወርልድ ክትረኽባኣ ትኽእላ ኢኽን። ስማዕ እንዳ ኣሮን፣ ኣነ ኣብዚ ገዛ ተዓጽየስ እንታይ እየ ዝገብር ዘለኹ? እንታይ ሕቶ እዩ እዚ? ኩሉ ዝተባሃልናዮ እንዳፈለጥካ ትሓተኒ ኣለኻ? ብንጹር መልሰለይ፣ እንታይ ይገብር ኣለኹ ኣነ ኣብዚ ገዛ? ሕራይ ጽቡቕ። ኣብዚ ገዛ እንታይ ትገብር ኣለኻ ክነግረካ? ክሳብ ቀታሊ ሓውኻ ዝተሓዝ ኮፍ ኢልካ ትጽበ ኣለኻ። ኣበይ ኣሎ እሞ? ክሳብ ዝተሓዝ ትብለኒሲ ኣበይ ኣሎ ዝተታሕዘ? እዮብ፣ ሕጂ እባ ንድሕሪት ኣይንመለስ። እንታይ ንቕድሚት ዝኸድናዮ ኣለና ኢና እሞ ሕጂ ንድሕሪት ክንምለስ? እንታይ ኮይና ዘይንኸይድ? ክንምንታይ ሰብ ድየ ኣዋፊረ ዘለኹ? ኣሮን፣ ኣዋፊርካ እሞ እንታይ ዘፍረኻዮ ጉዳይ ኣሎ እዩ? ብገዛእ ጉዳይሲ ኣነ ብገዛ ተዓጽየ ክጸንሕ? ዋ፣ ቁሩብ እስከ ዋላ ንስኻ ሕሰብ ኣብሎ። ዋ፣ ቁሩብ። ንዓይ ከ ጉዳይ ኣይኮነን ድዩ? እንታይ ኢኻ ከም ጓና ንዓይ ከም ዘይግድሰኒ ጌርካ ትዛረብ? ኖ፣ ኣነ ከምኡ ኣይበልኩን ኣሮን። ከምኡ ዝብል ካብ ኣፈይ ወጺኡ? ኣዘራርባኻ ግን ከምኡ እዩ ዝመስል። ሳምሶም እውን እኮ ንዓይ ሓወይ እዩ። እወ፣ ንሱ ደኣ ሓቅኻ። ግን ከምኡ ማለት እኮ ኣይኮነን ኣሮን ሓወይ። እንታይ ደኣ? ማለተይሲ እዚ ናተይ ግዜ ይውዳእ ኣሎ። ደሓር ከኣ ዝኾነ ነገር ወይ ዝበጻሕናዮ ነገር የለን። እዚታት እኮ እዩ ቁሩብ ኣሰኪፉኒ ከምኡ ኢለ ኣምሪረ ዝዛረበካ ዘለኹ። ኣነ ካብ ገዛ ምውዓል ኣማራጺ የብለይን። በጃኻ እዮብ ሓወይ ስምዓኒ። ንዘለኣለም ትሕጎሰሉ ስራሕ ሰሪሕካ ኢኻ ክትምለስ። እሞ መዓስ? ብኸመይ? ሰዓሪኖ። ኣታ ወዲ ግደፍ። ግደፍ ብሽመይ ከይትጽውዓኒ። ኣብ ከምዚ ስርሒት እኮ ብኮድ ኢኻ ክትጥቀም ዘለካ። ዋ፣ ኣታ ናይ ምንታይ ኮድ ኢኻ ትዛረብ ዘለኻ? እዋይ፣ ፊልም ዘይምርኣይ ክኸፍእ። ኣብ ከምዚ ስርሒት ብኸመይ ከም ዝዕወቱ ትፈልጥ ዶ? እንድዒ፣ ብምንታይ ድዮም ዝዕወቱ? ብኮድ ስለ ዝጸዋውዑ። ንምንታይ ይጠቕመካ ማለት እዩ? ኣሽማቶም እባ ከይጥለፍ። ኣሰኪትካ እስከ ተካብድ። መን እዩ ክጠልፈካ ሕጂ ትሓስብ ዘለኻ ንስኻ? ኣነ መዓስ ኮይኖም ኣካቢደ? ዋ፣ መን ደኣ? እቲ ስርሒት እኮ እዩ ንባዕሉ ከቢድ። ሰብ በርኣያ ስላሴ ዝተፈጥረ ብዘይ ትእዛዝ ፈጣሪ ምክራጅ ማለት እኮ ንባዕሉ ከቢድ እዩ። ደሓን፣ ክንድቲ ዝኸበደ ክበድ ክንፍጽሞ ኢና። እዋ፣ እሱ ደኣ ክንፍጽሞ ኢና፣ ሰይጣን ጥራይ ሓግዘና። እንታይ ኢልካ? እንታይ ደኣ ክብለካ? ሰብ ክንቀትል እናኸድና ዶ ደኣ ኣምላኽ ሓግዘና ክብለካ ደሊኻ? ሰዓረ፣ ንዓባ ሓግዘኒ። ኣንታ ወዲ ኮድ ተጠቀም በጃኻ። ሕራይ እንታይ ኢለ እየ ክጽውዓካ እስከ ንገረኒ። ወላ ንስኻ ገበል ኣነ ኸኣ ኮብራ። ኮድና ሽምና ኸ ሕጂ ተረዲእካ ዶ? ጠዋሊ ቀብሪ ኢና ዓርኪ። ናይ በለ ሕጂ። እዮባ፣ ንስኻ ኣካይዳ ናይዛ ዓዲ ትፈልጦን ኢኻ። ብዙሕ ብዙሕ ዋጢጥ እዩ ዘሎ። ናይ ምንታይ ዋጢጥ እዩ? ንዓኻ ዝከታተሉ ሰባት ነይሮም። ዋ፣ ንዓይ? ዋ፣ ስለምንታይ? እንታይ ገይረ ኣነ ደኣ? ሕነ ናይ ሓዉ ክፈዲ ኢሉ እዩ መጺኡ ኢሎም ዝከታተሉኻ ሰባት ዝሓዝናዮም ኣለዉ። መዓስ? ንምንታይ ግን ኣነ ዘይፈለጥኩ? ከመይ ኢለ እሞ ክነግረካ? ንዓኻ ደኣ በትን በትን ዓቕልኻ ጸቢቡካ እንዳረኣኹኻ። ኣዕሩኽ ዶ ኣይኮንና? ገሊኡ እባ ንሕና ክንቅበሎ። እሞ ኣበይ ደኣ ጌርኩሞም እቶም ዝሓዝኩሞም? ክገርመካ እዮብ ዓርከይ፣ እቲ ቀታሊ ሓውኻ ብጣዕሚ እዩ ተንኮለኛ። ነቲኦም ሰባት ከም ዝሓዝናዮም ምስ ፈለጠ ቀልጢፉ እዩ ገዛ ቀይሩ። ኣሃ፣ ይከታተሎም ነይሩ ማለት ድዩ? እወ፣ ሰብ ዶ ኣይኮነ? ሽዑ ቀልጢፍና ነቲኦም ሰባት ፈኒናዮም። ስለምንታይ ትፍንውዎም? ንዖም ካብ ሕጊ ዘይተትሕዝዎም? ዋ፣ እዮብ ዓርከይ፣ ንዖም ኣብ ኢድ ሕጊ ተትሒዝናዮም ደኣ ንዕኡ ከመይ ኢልና ክንረኽቦ? ብኸመይ ደኣ እሞ ብኦም ጌርካ ትሕዞ ደሊኻ? ሕጂ ንስኻ ካብዛ ሃገር ከም ዝወጻኻ እዩ ዝፈልጥ። ንዖም ከኣ ስለ ዝፈነናዮም፣ ተረጋጊኦም ናብ ቤቱ ክመላለሱ ጸገም የብሉን። ሽዑ ንሕና ተኸታቲልና ንዖም ክንሕዞም ኣይከእግመናን እዩ። ዋው፣ ፋንታስቲክ! ብጣዕሚ ጽቡቕ ሓሳብ። እሞ ዓቢ ተስፋታት እዩ ዘለና። ንስኻ ጥራይ ካብ ገዛ ኣይትውጻእ እምበር ቀሪብና ኢና። በጃኻ፣ ንስኻ ከም ዘለኻ ተፈሊጦም ኩሉ ነገር ፋሕ ከይብለና። እሞ ክሳዕ መዓስ ኣታ ኣሮን ዓርከይ? ኣነ እኮ በቃ ዓቕሊ ጸቢብኒ ኣይከኣልኩን። ቁሩብ ዓቕሊ ግበር እዮባ። እዚኣ በጺሕናያ ዘለና ኣብ ምቕራብና ፋሕ ከይትብለና። ብዓቢኡ እኳ ንስኻ ዘለኻ ኣሮን ሓወይ። ደሓን ክጽመም ክፍትን። ጽቡቕ ዝዓርከይ፣ ጥራይ ንስኻ ሓግዘኒ። ርኢኻ፣ ደዊሎምለይ እዮም። ግድን ኣነ ክኸዶም ኣለኒ። በቃ ዓርከይ፣ ሰላም ክንደውለልካ ኢና። ክንደውለልካ። ከሳልጦ ዝዓርከይ። ክሳብ። ቻው። ገበል ዓርከይ፣ እዚ ደኣ ኣሮን ድዩ ሓቀይ? ዋ፣ ኣታ ወንሱ። ቤላ፣ እዛ እዮብ ትበሃል ወዲ ኣብዚኣ እያ ቤትና ማለት እዩ። እሞ ሕጂ በየን ክንኣቱ ማለት እዩ? ዋ፣ ኣታ ናበይ ክንኣቱ ኢኻ ትብል ዘለኻ? ኣብ ገዛ ክንደይ ሰብ ኣሎ ከይፈለጥና ስቕ ኢልና ክንኣቱ ትሓስብ ኣለኻ? እሞ ንደገን ንጸውዓያ? ኖ፣ ከምኡ ኣይኮነን ዝግበር ዝዓርከይ። ጽቡቕ፣ እዞም ዓዋሉ እኮ ኢኹም ጽቡቕ ሓሳብ ተምጽኡ። እሞ እንታይ፣ ከመይ ንግበር? ስማዕ፣ እንታይ ክንገብር ኢና መስለካ? ኣብዚኣ ጠጠው ኢሉ ዝከታተሎ ቀዋሚ ሰብ ክንገብር ኢና። ብድሕሪኡ ከመይ ገይረ ይኸርጆ ናባይ ግደፎ። ኮይሶም ገበል ጅግና። እሞ ክንከይድ ዲና? እወ፣ ወዲና ኢና ዝዓርከይ። ወረ እቲ ባረይ በይኑ እዩ ከይተኸፍተ እዩ ውዒሉ ዘሎ። በቃ፣ ስራሕካ ኣይትርስዕን ኢኻ መቸም። ተንዓናይ እንዶ ደይስያ መባልዕተይ ንኺድ ጥራይ ንዓናይ። ኣታ ጽናሕ፣ ዋ። ኣቲ ማኩ፣ እንታይ ደኣ ኣለኺ ዲኺ? ጠፊእኪ ቀኒኺ። ኦይ፣ ንስኻ ኢኻ ጠፊእካ። ንሕናስ ኣለና። ኣበይ ክንጠፋእ እግሪ እግርና እንዳሰዓብክና? ህዋ፣ ብዙሓት ኢና ኸኣ። መን በለ? ዘረባ ምሽራፍ መቸም ናተይ ኢልካ እስኪ። ወሪድኒ፣ ኣነስ ከምኡ ኣይሓሰብኩን። ሕራይ በሊ፣ እንታይ እሞ ክንብለኪ? እሞ ሕጂ እንታይ ኣምጻልኪ? ማይ፣ ለስላሳ ወይስ ጁስ ገለ? ማይ ምደለኹ እዮበይ። እዛ ጸሓይ ኣንዲዳትኒ እያ ጸኒሓ። እሞ ከምኡ እንተኾይኑስ ካብ ፍሪጅ ዶ ከምጻልኪ? ኣቲ ማኩ፣ እንታይ ደኣ ዘይኣመልኪ ከይደወልክለይ መጺኺ ሎማዓንቲ ሃንደበት ኮይኑኒ? ሳክት ወጺአ ውዒለስ ንእግረ መንገደይ ዘይእለዮ ኢለ እየ መጺአካ። ዋእ፣ ጽቡቕ ጌርኪ ማኩ ሓፍተይ፣ ካብ ጽምዋ ከማን ተገላግልኒ። እወ፣ ደሓር ከኣ ኣይቀሰንኩን እዮብ ሓወይ። እንታይ ኣጋጢሙ ድዩ? ንዓይ ደኣ ዋላ ሓንቲ ኣየጋጠመንን። እቲ ናትካ ነገር ግን ኣየቕሰነንን እዮብ ሓወይ። ዋእ፣ ናተይ ደኣ እንታይ ኣሻቒሉኪ? እንድዒ፣ ዝፈለጥክዎ ዘይብለይሲ እንታይ ኮይኑ ይኸውን ኢለስ ዓቕሊ ኣጽቢበ ይቐኒ። ደሓን ናተይ ኣይትሻቐሊ። ናተይ ጉዳይ ባዕለይ ኣለኹ ማኩ ሽኮር። ኣታ እዮብ ሓወይ፣ እንተ ትነግረኒ እኮ ዝኾነ ፍታሕ መምጸናሉ። ወይ ዝኾነ መናደናሉ። ኖ፣ ደሓን እዩ ማኩ ሓፍተይ። ብዙሕ ዘሻቕል የብልክን፣ ዓቕሚ ነብሰይ እዩ። ሰብ ከም ዘይብልካ ዝኾነ ነገር በይንኻ ክጨንቐካ የብሉን። ኣይትሰከፍ ንገረኒ። ኖ፣ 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 ኖ። ኣይተሰከፍኩን ማኩ ሓፍተይ። እዚ ጉዳይ ንበይነይ ናይ በይነይ ጥራይ እዩ። ሕራይ በል። ኣነስ ካብ ሓደ ርእሲ ክልተ ርእሲ ሓይሽ ኢለ እየ። ኖ፣ ኖ፣ ኖ። ደሓን ማኩ ሓፍተይ፣ ቴንክ ዩ። እዛ ቴሌፎን ከ እንታይ ዓይነት እያ? እዚኣ ደኣ ሬድሚ ኖት 9 እያ። ራእያ። እስኪ። ክትጽብቕ ስላ ቴሌፎንካ? ፈቲኽያ ዶ? ካባ ሰኣለኒ። እዚኣ ደኣ ዋላ ናይ ስቱድዮ ክነኽፍለኪ ኢና እምበሪ። በል፣ ኣኽለይ። ምስ ድዩ? እዋ፣ ጽቡቕ ከማን። ሸሪት ኣለዋ ምሽ? እዋ፣ ኣሎ። እሞ ኣሕልፈለይ ባ። እዋ፣ እንታይ ደኣ እሞ? ሎሚ ምሸት ፖስት ክብል እየ። እንታይ ክዛረብ ደለኺ? ቃውቃው ኣብልያ እምበር። እንከ በል። እሞ ሽንቲ ቤት በጺሐ ክመጽእ። እሺ። ሰቲኽዮ ስእላ ምሽ? ብጣዕሚ። ሰላም ዝሓወይ፣ ከመይ ውዒልካ? እግዚኣብሔር ይመስገን። ተኽእዘዝ ኮፍ በል። ክሓተካ እንደ ደልየ። ኣነ ኸኣ ቅድሚ ዝኾነ ነገር ክትእዝዝ ምደለኹ። ሓራይ በል፣ ኮካ ኣምጻለይ ዝብል። ሕጂ ግርም፣ ከምዚኣ ግርም እየ። ሓራይ መጻኹ ዝሓፍተይ። እዛ ጓል ደኣ እቲ ኣሮን ኣምጺዋ ዝነበረ እንድያ። እንታይ እያ ደልያ? ምስ ሰገን ከፋልጣ ዶ ኾነ? ብዛዕባ ምንታይ ኢኻ ክትሓተኒ ደልያ? ሕጂ ዝሓተተትኒ ክምልሰላ ኢላ ድያ መጽያ? ፍጹም፣ ፍጹም ኣይነግርን እየ። ሰዓረ ቀደም የለን። ኮብራ እዩ ዘሎ ሎሚ፣ ኮብራ። እንታይ ደኣ ለስላሳ ንምምጻእ ክንዲ ሰዓት? እዛ ጓል ሓቃ እያ ግዲ። ግን ኣሮን ንምንታይ ምኽንያት እዩ ከምኡ ክገብር ዝኽእል? ካብ ምንታይ ዝተላዕለ ኮንፊደንስ እያ ከምዚ ኢላ ክትዛረበኒ ዝኸኣለት? ዶንጊና ዶ? ኣይ፣ ደሓን ጸግም የብሉ። ክስታይ እንደ ክሓተካ ደለየ። መኽሰብና ዕግበት ዓማዊልና እዩ። ሕተቲ ደስ ዝበለኪ ዝሓፍተይ። ኣረ፣ ቴንክ ዩ። ኣሮን ትፈልጦ ዶ? መን ኣሮን ኣቲ? ኣሮን ኣፍሮ? እወ፣ ጽቡቕ ኣለኻ፣ ኣፍሮ እዩ። ኣሮን ዓቢ ሰብ፣ ኣሮን ዓቢ ሰብ ዳ ፈልጦ እምበር ጽቡቕ ገይረ። ማለት ከመይ ጠባዩ? ከም ስብሎ ዘለኻ ብሩኽ እዩ ዝመስል። ጠባዩ ዳ መዓር። ከም ናቱ ጠባይ ንኹላትና ተዝህልወና። ሓላል፣ ክቡርን ክብሪ ሰብን ዝሕሉ ወረጃ ሰብ እምበር ኣሮን ዳ። ማለተይሲ ከምዚ ኣብ ሰባት ክፉእ ነገራት ገለ ይፍጽም ዶ? መን ኣቲ? ኣሮን? እወ፣ ብኣሮን ዶ ኣይኮና ንዘራረብ ዘለና? ኣሮን ደኣ ኣሽንኳይ ደኣ ሕማቕ ክሓስብ፣ ሕማቕ ኣሳታትያ ቢራ ዘለዎ ሰብ እኳ ዘይፈቱ። ኣብዚ ገዛ ንሓፍቱ ምስ ኣፍቃሪኣ ኣየባእሳ? እዋይ ሕማቕ ስማዕ። ኣሮን ደኣ ዘዝተባእሱ ክዓርቕ እናወዓለስ ንሓፍቱ ክባእስ፣ እሞ ኸኣ ንሓፍቱ? እንታይ ኮንኪ እቲ? ኦኬ፣ እሞ ከምኡ ዝበሉኒ ሰባትሲ ሓሶት እዩ ማለት ድዩ? ሓሶት ጥራይ? ውጹእ ሓሶት እምበር ዝዳ። እዋ፣ እሞ እንታይ ክረኽቡ ደኣ ንኸም ገይሮም ሽሙ ደጸልምዎ? ኣታ ሓፍትና፣ ዘዳለይኩም እዩ። ጥዑይ ዝነገርካዮ ቄና ነብጽሕ፣ ቄናን ዝነገርካዮ ቄና ነብጽሕ፣ ሰብ ኩሉ ቄናን እኳ ኢሉኒ። ሓቅኻ ኢኻ እኮ። ኣነ ግን ቄናን ኣሚነ ምምጻእ። እቲ ወዲ መሓሪ ኸ ከመይ? ንሱ ደኣ ዝገደደ መልኣኽ። ንወዲ መሓሪ ካብ መልኣኽ ተትፈልዮ እኮ መስተን ሽጋራን ጥራይ። እዋ፣ እንታይ ደኣ ዕዋላ እዩ፣ ስዲ እዩ ዝብሉኒ? ንሶም እዮም፣ ንሶም እቶም ቄናናት እዮም ከምኣ ዝብልዎ። እንታይ ስለ ዝበደሎም? ብትሕትና ስለ ዝበለጾም፣ ከሽክዕዎ ኸኣ ስለ ዘይክእሉ፣ ከታልልዎ ፈቲኖም ምስ ኣበዮም፣ ከምኣ የጸልምዎ እዞም ቄናናት። ሓቅኻ ኢኻ። ጥዑያት መሲሎም እኳ የጋግዩና ኣለዉ። ገርሂኺ ግን ትመስሊ ዝሓፍተይ። ግርህነት ኣብዛ እዋን እዚኣ፣ ኣብዛ ግዜ እዚኣ ዕሽነት እያ። ጽቡቕ ኣለኻ። ዝተገራህክዎ ግዜ ብዙሕ እዩ። ሕጂ ግን ኣይግራሃሎምን እየ። ኣንበሳ፣ ኣንበሳ ዝሓፍተይ። ንእፍሊ ቄናን ሜናን ከይትግርህሎም። ሕራይ፣ ኣይግራሃሎምን እየ ኣጆኻ። በል ክኸይድ ኣነ፣ ብሩኽ መዓልቲ። ብሩኽ መዓልቲ ዝሓፍተይ። እሞ እዛ ኮካ ክዳ ከይጠዓምክላ? ደሓን መዓልቲ። ክስታይ፣ ንዕባ ሕሳብ ዳ እኮ ይከፈልክያ። ልብሎም እንዲ፣ ልብሎም እኮ። ሕራይ፣ የቐንየለይ። ኣትጥፊኺ፣ ገዛኺ። እሺ፣ ሕራይ፣ ምጺ። እዛ ስዲ፣ ከሪኣ እንዲ። ምቕባል ኣቢኻኒ እምበኣር ኣንታ ወዲ ኩማማ። ከርእየካ እየ። እንታይ ድዩ ደልዩ እዚ ኸ? ሄሎ። ወዲ መሓሪ እበሃል። ኣነ ኸኣ ኣሮን እበሃል። ሽምካ ምልላይ ኣየገድሰንን እዩ። ዝፈለጥካኒ ይመሰለኒ። እንታይ ኮይነ ዘይፈልጠካ? ጽቡቕ ገይረ ከም ጻዕዳ ኢደይ እምበር ፈልጠካ። ወዲ መሓሪ ኣብ ክልተ ስለ ዝኽፈል እየ። እንታይ ትብል ወደይ? መነ መን ደኣ ትበሃል? እቲ ለዋህ ፈቃር ምስኪን ወዲ መሓሪ። እቲ ቅድሚ ሕጂ ትፈልጦ እዩ። እዚ ናይ ሕጂ ግን ብኡ ከይትወስዶ ኢለ እየ። እዚ ናይ ሕጂ ኸ ከመይ ማለት እዩ? እዚ ናይ ሕጂ ወዲ መሓሪ ኸኣ ጨካን ምሕረት ዘይፈልጥ፣ ቃሉ ክትወጽእን ከተግብራን ሓደ ሰይጣውንቲ ዝሰግድሉ ሰይጣን ናይ ሰይጣውንቲ ምዃኑ ክትፈልጥ እደሊ ኣለኹ። ሶሪ፣ ኣይትሓዘለይ። ብዙሕ ምስ ሰይጣውንቲ ሌላ ስለ ዘይብለይ ኣይተረድኣንን። ንሰይጣን ጀምዓኻ ረሲዕኻ? ብዝኾነ፣ ኣብ ቀረባ እዋን ጥራይ ሳንዱቕ ናይ ሬሳ ኣዳልወሉ። ንምንታይ ዝኾን? ነቲ ዓርከይ ዶ ገለ ዶ ትብሎ ወዲ መእተዊ ጉድጓዱ ክኾኖ እዩ። ኣይሓዝኩኻን፣ እንታይ ንምባል ኢኻ? ኣብ ቀረባ እዋን ህይወት እዮብ ዓርክኻ ኣሕሊፈ ኣብ ኢድካ ከረክበካ እየ። ቃለይ እዩ። ደሓን፣ ደሓን፣ ብዙሕ ኣይትፈክር። ክትረኽቦ ትኽእል ኣይመስለንን። ገዝኡ ከይጠፍአኒ ፈሪሕኻ ናብ ጠፈር ዲኻ ሰዲድካዮ? ብዝኾነ፣ ገዝኡ ይኹን ዝኾነ ምንቅስቓሳቱ ኣብ ትሕቲ ቁጽጽረይ ምዃኑ ክትፈልጥ ይደሊ ኣለኹ። እንታይ? ከመይ ጌርካ ገዝኡ ፈሊጥካዮ? ኣይትረበሽ። ንወዲ መሓሪ ኩሉ ቀሊል እዩ። ሕጂ እውን ክነግረካ፣ ወዲ መሓሪ ሰይጣን ናይ ሰይጣውንቲ ምዃኑ ክትፈልጥ ይደሊ ኣለኹ። ናይ እዮብ ገዛ ምርካብ ኣብ ዓለም እቲ ዝቐለለ ነገር እዩ ንዓይ። መን ነጊሩካ? ብኸመይ? ከርእየካ እየ በል። ንዓኻ ተዘይኮይነ ወዲ መሓሪ ኣይኮንኩን። ብኸመይ ፈሊጥዎ? እንታይ ዓይነት ሰብ እዩ እዚ? እታ ከም ገለ ዝኾነት ኣፍቃሪቱ ዶ ነጊራቶ ትኸውን? እዮብ ፍጹም ክቕተል የብሉን። እዮብ ተተቐቲሉ ካብ ደም ናብ ደም እምበር ደም ከንቅጽ ኣይክእልን እዩ። ንምንታይ ወዲ መሓሪ ብኣየ ዝፈልጦ? ስለዚ ኣይትቕሰን ወዲ መሓሪ። ባዕለይ ኣብ ትሕቲ ቁጽጽረይ ኣእትየ ክሕምሽሸካ እየ። ሰዓረ፣ ሓሳብ ኣብዚ ገዲፈልካ ኣለኹ፣ ሓሳብ ውሰድ። ስለምንታይ ግን ኣሮን ብዝበለኒ መምርሒታት ዝኸይድ ዘለኹ? ኣሮን ከ ናይ ብሓቂ ካብ ልቡ ይጎየለይ ኣሎ ድዩ? ምስ ማክዳ በዚ ጉዳይ እንተተዘራሪበ ተወሳኺ ሓገዝ ኣይምረኸብኩን ዶ ነይረ? ኣነ ብዝከኣለኒ ምሓገዝክዎ ነይረ። እዮብ ግን ከኣ ልቡ ከፊቱ ክቕበለኒ ኣይከኣለን። ኣብ መንጎ ኩሎም እኮ ተቐርቂረ። እታ ንጽቡቕ ሓሲበ ክሕግዛ ዝሓሰብኩ መሓዛይ እውን ብላዕሊ ኮይናትለይ። ካብዚ ስጊረዮ ዘለኹ ዶኩሜንት ገለ ነገር ክረክብ ኣምላኽ ኣቦይ ባዕልኻ ሓግዘኒ። ናይ ማክዳ ዕላማ ፍጹም ክርድኣኒ ይኽእል የለን። ንእዮብ ትደልዮ ተኾይና እንታይ ክትገብር እያ ናባይ 10 ግዜ ትመላለሰኒ ዘላ? ወይ ከዓ ምስ ኣሮን ኣባኢሳ ዶ ካብ ኩሉ ነገር ናጻ ክትኮን ትሓስብ ትህሉ? ንሶልያና ምሉእ ብምሉእ እምነት ከም ተሕድር ኣብ ልዕለይ ገይረ። ዝተርፈኒ እታ ኣሲድ መሓዛኣን እዚ ከም ቁርዲት ለጊቡ ሰላም ዝኸልአኒ ዘሎ ወዲ መሓርን እዩ። ኣብ ዝሓጸረ ግዜ ከዕርፎም ኣለኒ። ኣሮን፣ ቅጫኻ ኣብሲልካ ቅጫ እንዳመን ደኣ ሓሪሩ ክትርኢ ትሓስብ ኣለኻ? ፈኸራይ ባዶነት ዝሓዘለ ከም ዘይኮነ ብግብሪ ከርእየካ እየ። ኣነስ ኣብ ዘይውራየይ ተይወሊዐ ዶ ይኹድድ ይህሉ? ምዃን ኣሮን ተቐዲሙና ናብዛ ህጉምና ኢና ክንቅድሞ ጥራይ ዘለና። መሳኪን ኣሮን ናይ ደገ ዓርኩን ኣብ ልዕሊኦም ዘንጸላሉ ዘሎ ደበና ጥፍኣት ይፈልጡ ዶ ይኾኑ? ሰላም። ኣብዛ ቪድዮ ብዛዕባ ማጂክ ፓስ ኣርጋን ዘይቲ እየ ከላለየኩም። ማጂክ ፓስ ኣርጋን ዘይቲ ካብ ሞሮኮ ዝፈሪ ኮይኑ ንጸጉርና ድማ ብዙሕ ጥቕምታት ይህቦ። ንኣብነት ሰራውር ናይ ጸጉርና የሐይለልና፣ ንጸጉርና ከይረግፍ ይሕግዞ፣ ብሰለስተ ዕጽፊ ጸጉርና ክነውሕ ድማ ይሕግዘና። እዛ ዘይቲ እዚኣ ብዙሕ ጥቕምታት እዩ ዘለዋ። ምስ ዝኾነ ዓይነት ጸጉሪ ድማ ትኸይድ። ኣብ ገዛኹም ኮይንኩም ብኢንተርነት ብዘይ ዝኾነ ጸገም ክትእዝዙ ትኽእሉ ኢኹም። ንዝያዳ ሓበሬታን ሓገዝን ብትግርኛ ክትእዝዙ ምስ ትደልዩ ኣብዛ ጽሒፍናልኩም ዘለና ቴሌፎን ደውሉ። ወይ ድማ ኣብዚ ተጠቒሱ ዘሎ ድኳናት እናኸድኩም ክትገዝኡ ትኽእሉ ኢኹም። መጺኡ ኸኣ እዚ ርጉም ኣርዮስ ከም ጥዑይ ክዕሻ እናበለ መጸለይ። ሳዕሪኖ፣ ሰላም ድዩ? መስጎኖ፣ መስጎኖ ኣሮኒኖ። እንታይ ደኣ ተሸሪብካ እኮ ጠፊእካ። ኣለኹ ኣይተሰወርኩን። ባርና ኸ ደሓን ድያ? ባር ደሓን እያ ኣሮኒኖ። ሓንሳብ ትዝሕል፣ ሓንሳብ ከኣ ፉሕፉሕ ትብል። እወ፣ እንታይ ደኣ ስራሕኩም እንዳበልካ እዩ። ደሓን፣ ኣምላኽ ይመስገን፣ ንዓና ዝሃበ ንመን ሂቡ? እዋእ፣ ሰዓረ፣ ደሓን ዲኻ ደኣ ሎሚ? ደሓን እየ፣ ኣምላኽ ይመስገን። እንታይ ደኣ ደጊምካ ብዛዕባ ጥዕናይ ትሓተኒ? ኣቐዲምካ እኮ ሓቲትካኒ ጸኒሕካ ኢኻ። እዋእ፣ ገሪሙኒ እኮ። እዚ ስራሕ ከሲረ፣ ኣይጠዓመንን፣ ጎዲሉኒ ዝብል ልሳንካሲ፣ ኣምላኽ ይመስገን፣ ጽቡቕ ኣለኹ ትብል ጀሚራ? እንታይ ደኣ፣ ከምኡ ኢልካ ዶ ንበር ኮይኑ ኢልካ ኢኻ ኣታ ኣሮኒኖ? እሞ ብሓንሳብ ክንድዚ ለውጢ? እሞ ኸኣ ኣብ ሓጺር እዋን። ሙሉእ ኣስናን ተዓዲልና ዝሰኣና እሞ፣ ሕጂስ እንታይ ኢና ክንደግም? በቲ ዘለካ ተመስገን ምባል እዩ እምበር። እንድዒ ሎምስ ተቐይርካኒ፣ ጠቕላላ ተቐይርካኒ ሰዓሪኖ። ደሓን፣ ደሓን፣ ጸገም የብሉን ንሱስ። ግዳ እንታይ ከምጸልካ ኣሮኒኖ? ጥርሙዝ ቢራ ዶ ዋላ ድራፍት? ኣይ፣ ብዙሕ ግዜ እኮ የብለይን ካልእ ግዜ። ሎሚ ግን ብኻልእ ጉዳይ መጺኤካ ዘለኹ ሰዓሪኖ። ናይ ደሓን ዲኻ ደኣ ብኻልእ ጉዳይ ማለትስ እንታይ እዩ? ከም ናይ ኩሉ ግዜ ቢዝነስ ንዓኻ ትኸውን ሒዘልካ እየ መጺኤ ዘለኹ ዝዓርከይ። ከመይ ዓይነት ቢዝነስ? እታ ቢዝነስ ደኣ ኖርማል እያ። ጉርሻ ግን ማራ እማ። ከመይ ማለት? ማለት ደኣ ንፎኪስ ስራሕ ብርኩት ገንዘብ። ኣይ፣ ኣታ ኣሮን ሓወይ፣ ሎምስ ብዙሕ ዝጥዕመኒ ይመስለኒ። ኣታ ሰዓሪኖ፣ ካብ መዓስ ደኣ? እማ ጉርሽ እዩ ዘለዋ እኮ እየ ዝብለካ ዘለኹ። ይርዳእኒ እዩ ኣሮን ሓወይ፣ ንዓይ እውን እኮ ደስ ምበለኒ። ግን ምስዚ ስራሕሲ ስለ ዘይጥዕመኒ። ሰዓሪኖ፣ ቢራ እሞ ኣምጸለይ። እሺ፣ ከም ምርጫኻ ኣሮኒኖ። እንታይ ኮይኑ ይቕየረኒ ኣሎ እዚ ወዲ? ሰዓረ ብዝኾነ ተኣምር ብገንዘብ ጽዱፍ ስለ ዝኾነ ከእምኖ እየ ግድን፣ ግድን ከእምኖ ኣለኒ። እዚ ዘይኮን እንተኾይነ ኣሮን ኣይኮንኩን። ሕዚ በል ኣሮኒኖ፣ ከት ከት ዝብል ቢራ ጠበሽ ኢልልካ ኣሎ። እዛ ባር ልክዕ ከም ቤተይ ከም ዝሪኣ ትፈልጥ ዶ ሰዓሪኖ? ይፈልጥ እወ። ኣይ ንዓኹም ሒዘ እንደ ዝሰርሕ ዘለኹ። እቲ ዝሰርሖ ነበርናኸ፣ ማለት እቲ ቢዝነስከ ከመይ ድዩ ዝጠቕመካ ነይሩ? እወ፣ ንሱ ደኣ። ግን ኣሮኒኖ፣ የበሎ በጃኻ። ኢሂ ሰዓረ፣ እንታይ ደኣ ግን ትብል? ኣብ ዘይጠቕማ ሰዓታት እኮ ኢኻ ክንድኡ ትቃጠጥ ነይርካ። ንመዓልታት ከኣ ሕረኽረኽ ክብለኒ ነይሩ እቲ ኣሮን ሓወይ። ግድን፣ ሕማቕ ዝገበርካ መሲሉካ እኮ እዩ ከምኡ ትኸውን ነይርካ። ብደገ ኾንካ ተትርእዮ ነይርካ እቲ ኩነታት ግን፣ እንኳዕ እባ ከምኡ ገበርኩ። ጽድቂ ከኣኒ ብኸምዝን ወዲ ኸምዝን ኢኻ ትእክቦ ኢልካ ምሓሰብካ ነይርካ። እንድዒ፣ ትብል ኣለኻ እምበር ኣነስ ኣይመስለንን ነይሩ። ኣጆኻ ዝዓርከይ፣ እዛ ናይ ሕጂ እሞ ኣዝያ ፎካስ እያ፣ ብጣዕሚ። ኣታ ኣሮን ሓወይ፣ ክኣብየካ ኢለ እኮ ኣይኮንኩን፣ ግን ክስታይ እኮ። ኣጆኻ ሰዓሪኖ፣ ከቢድ ነገር ኣይኮነን። ወዲ መሓሪ ብኣይ እንታይ ይሓስብ ኣሎ ጥራይ ኢኻ ትነግረኒ። ፎካስ ነገር እያ። ካብ ውሽጢ ባንኮ ተንቀሳቒስካ ገለ ትዓሞ ነገር ኣይኮነን። ሲምፕል እያ። ወዲ መሓሪ ዝሓሰቦ ደኣ ኣነ ከመይ ገይረ ክፈልጦ? ከምኡ ማለተይ ዘይኮነስ፣ ኩሉ ዘሎ ፕሮግራሙ ኣዛሪብካ ክትነግረኒ እየ ደልየ። ነዚኣ ተጌርካለይ ከኣ ካብቲ ኩሉ ግዜ ዝህበካ ዕጽፊ ገይረ እየ ክህበካ ደልየ ዘለኹ። ኣይ፣ ደሓን ኣሮን ሓወይ፣ ኣነስ ሕጂ ፍጹም ኣይጥዕመንን እዩ። ዳሕራይ ከኣ ባረይ ብስራሕ ከማዕብላ እየ ዝደሊ ዘለኹ። ጽቡቕ፣ ኣነ እውን እኮ ዘይከምኡ እየ ዝብለካ ዘለኹ። እዚ ሕጂ ትረኽቦ ገንዘብ ከኣ ነዛ ባር ምሉእ ብምሉእ ከማዕብለልካ እዩ። ኣይ፣ ደሓን ይትረፈኒ ኣሮን ሓወይ። ሰሪሐ ከማዕብላ እየ ምስ ነብሰይ ቃል ኣትየ። እንታይ ጸገም ኣለዎ እሞ? ነዚኣ ጉዳይ ምስ ወዳእካ ዝተመሓየሸ ቃል ትኣቱ። ደሓን ኣሮኒኖ፣ ሓንሳብ ቃል ኣትየ። ክልተ ሰለስተ ዝበሃል ቃል ከኣ የለን። ሰዓሪኖ፣ እዚኣ ጥራይ ግበረለይ። ድሕሪ ሕጂ ወላ ሓንቲ ይብለካ። ይቕሬታ ኣሮን፣ ፍጹም ስለ ዘይጥዕመኒ እዩ። ሕራይ በል፣ ሓሳብካ ምስ ቀየርካ ደውለለይ ኢኻ፣ ክጽበየካ እየ። ኣሮን፣ ሕሳብ እባ እንታይ ደኣ? ካብ መዓስ? ኣብ ዝጠዓመኒ እንድየ ዘለኒ ሕሳብ፣ ኣይኮነን ዶ ሕሳበይ ወሲኸ ዝህበካ። እወ፣ ንሱ ደኣ ሓቅኻ፣ ጽቡቕ ኣለኻ። ግን እዚ ምስ ነብሰይ ቃል ዝኣተኽዎሲ፣ ኣብዚ ገዛ መገደም ጥራይ ኢኻ ብሎም እኒኦ ኮይንና፣ መገደም እዩ ዝኽፈል። ኪድ ደኣ። ካብ ሕጅስ ከኣ ኣባ የለን። ዘይፈለጥኩኻ ድዩ መሲልካ? ጽናሕ ጥራይ። መኽረልካ እንድየ ጽቡቕ ገይረ። ጽሉል፣ ኣደቅሰኒ እስከ። ጽሉልሲ ጽሉል ኣይኮንኩን። ከጸልለኪ ግን ኣነ። ዋይ፣ ጓል ገብሩ ሞይተ። ኣበባኻ ጸሊኤ ኣይኮንኩን። እኳ ደኣ ልዕለኻ ይሃርፎን ይብህጎን። እንታይ ደኣ ካልእ እሞ? ነታ ንሳምሶም ሓውኻ ገና ሕጊ ኣብ ምጽራይ እንከሎ እዩ ኣምሊጥካዮ። ኣብቲ መጺኻዮ ዘለኻ ዓዲ እዩ ድማ ዘሎ ኢሉ። እንታይ ትብል ኣለኻ ባባ? ቀታሊ ሳምሶም ሓወይሲ ብልክዕ መን ምዃኑ ተፈሊጡ እዩ? ኣሮን ሓፍቱ ምስቲ ወዲ ክትድቅስ እሞ ክትጠንሰሉ እዩ ዝደሊ ነይሩ። ዋ፣ ክምርዖ ዶ ወይስ ክትጠንሰሉ? ነታ ሓፍቱስ ምስ ኣፍቃሪኣ ኣብዚኣ ይባይስዋ፣ ኣብዚኣ እኮ ይባይስዋ። ኣቲ ከመይ ዓይነት ሰብ እዩ ወደይ እዚ? ንሓፍቱ ንሓፍቱ። ነታ ንሳምሶም ሓውኻ ገና ሕጊ ኣብ ምጽራይ እንከሎ እዩ ኣምሊጥካዮ። ኣብቲ መጺኻዮ ዘለኻ ዓዲ እዩ ድማ ዘሎ ኢሉ። ኣሮን ሓፍቱ ምስቲ ወዲ ክትድቅስ እሞ ክትጠንሰሉ እዩ ዝደሊ ነይሩ። ዋ፣ ክምርዖ ዶ ወይስ ክትጠንሰሉ? ብርግጽ ኣሮን እዩ ቀታሊ። እዮብ፣ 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 እዮብ። ቴሌፎኑ ለጊዜው ጥሪ አይቀበልም። ያ። ሄሎ ሶልያና።